ደም ይድስክለክን ወይ ደም ይረግእ እንተኾይኑ ኣብ ነብስኽን ቅድሚ ጥንሲ ምሓዝክን ክትገብርኦ ደለክን እንታይ እዩ ኢልክን ስለ ድሓተትክናኒ ሎማዓንቲ ብዛዕባኡ ክዛረብ እየ። እቲ ደም ስለምንታይ ይረግእ ወይ ክሎት ይገብር ካብ ሰብ ናብ ሰብ ይፈላለ እዩ። ናይ ገሊኡ ሰብ ናይ ጀነቲክ ዲስኦርደር ከምኡ ዝተወልዱ ወይ ኤንቫይሮንመንታል ፋክተርስ፣ ክትሓርሳ ከለኽን ሕዘክን፣ ናይ ገሊኡ ሰብ ካብ ዝኾነ ኢንጁሪ ብውሽጢ ደም ፈሰካ ገለቱ ነይሩ ድመፅእ ነገር እዩ። ሕጂ ካብ ሰብ ናብ ሰብ ክፈላለ ይኽእል እዩ ስለምንታይ ደም ወይ ይረግእ ወይ ይድስክል። ድበዝሕ ግዜ ዋርፋሪን እዮም ድህቡኽን ከኒና ትወስዶ ማለት እዩ። ነቲ ደም ከይድስክል፣ ድደስከለ ነገር ተሎ ከዓ ናብ ከምዚ ማይ ድቕይሮ ማለት እዩ። እቲ ደምሲ ከም ድፈስስ ዝገብሮ ተረጊኡ። ሕጂ ርጎ ሕሰቦ፣ ንርጎ ከተፍስሶ ከለኻን ንማይ ከተፍስሶ ከለኻን ማይ ቀልጢፉ ይፈስስ፣ ርጎ ግን ከምዚ ዱብ ገለ እዩ ድብል። ሕጂ ደም ንኸምኡ ከይከውን ኢሎም ድህቡኽን እዮም እቲ ዋርፋሪን ማለት እዩ። ቅድሚ ጥንሲ ምሓዝክን ግን ካብ ዋርፋሪን ናብ ሄፓሪን ዝበሃል ኣሎ ክትቅይራ ኣለክን እቲ ከኒና። ስለምንታይ ንዛረበሉ። ሕጂ እቲ ደም ብቱቦ እዩ ድሓልፍ። እቲ ደም እንተ ደስኪሉ ነቲ ቱቦ ተዓጊትዎ፣ ተዓቢስዎ ማለት እዩ። እቲ ደም ከም ድድለ ኣይሓልፍን እዩ። ደም ኣብ ነብስና ደይንቀሳቐስ ተሎ ከዓ እንታይ ይኸውን ማለት እዩ? እቲ ኦክሲጀን ከምቲ ድድለ ናብቲ ነብስና ኣይከይድን እዩ። ብደይ ኦክሲጀን ከዓ ክንነብር ኣይንኽእልን ኢና። ብኸምኡ እዩ ከምዚ ዘለወን ደይፈልጣ ተኮይነን ከምዚ በዓል እዚ ሃርት ኣታክ፣ እዚ ናይ ሳምቡእ ናይ ትንከፍ ናይ ገሊአን ናይ ተፈሊጡ ኣብ ኣንስቲ ጥራይ ደይኮነስ ዋላ ብሰብኡት ከም ዝተሎ፣ ሕክምና ቀልጢፍካ ተደይ በፂሕካ ናይ እዚ ስትሮክ፣ ሃርት ኣታክ ገለ ዝበሃል ድሕዘካ ከምኡ እዩ። ሕጂ እቲ ከኒና ንወስዶ ኣብ ከምዚ ዓይነት ተለክን ኮንዲሽን ነቲ ተዓቢሱ ደሎስ ከም ድፈስስ ዝገብሮ፣ ከም ኖርማል ከም ድፈስስ። ኣብ ጥንሲ ግን ኣከንዲ እቲ ዋርፋሪን ትወስዳ ካልእ ሄፓሪን ዝበሃል ኣሎ፣ ብመርፍእ ድውጋእ፣ ዝበዝሕ ግዜ ኣብዚ ከብድኽን ትወግኦ ማለት እዩ። ስለምንታይ ኣክንዲ ዋርፋሪን ሄፓሪን ትወስዳ ኣብ ጥንስኻ? እቲ ዋርፋሪን ዝበሃል ናብቲ ቆልዓ በቲ መድሓንቲ ክሓልፍ ይኽእል እዩ። ሕጂ እስኽን እቲ ደም ደደስክል ኮንዲሽን ኣለክን፣ ቆልዓ ከምኡ ተደይብሉ ግን ደየድሊ ይሓልፎም ኣሎ እቲ ሜዲኬሽን፣ እቲ ከኒና ማለት እዩ፣ እቲ ዋርፋሪን። ኣብ ናይቲ ሄፓሪን ግን በቲ መድሓንቲ ኣይሓልፍን እዩ፣ ኣብታ ኣደ ጥራይ ኮፍ ድብል ማለት እዩ። ሕጂ ብኸምኡ እዩ ዝኾነ ናይ ከምዚ ደም ደደስክል ኮንዲሽን ተለክን ቅድሚ ጥንሲ ምሓዝክን፣ ምስ ሓዝክን ደይኮነ ቅድሚ ጥንሲ ምሓዝክን ምስ ዶክተርክን ተዛረባ ከመይ ጌርክን ካብዚ ናብ ሄፓሪን ትቕይራ፣ ከመይ ጌርክን ትወስዶ፣ ዝኾነ ናይ ላቦራቶሪ ቴስት ትገብሮ ኣሎ ድዩ፣ እንታይ ካልእ ክትቅይራ ትኽእላ ምእንታን ክነግሩኽን ቅድሚ ጥንሲ ምሓዝክን ምስ ዶክተርክን ተዛሪብክን ናብዚኣ ትቕይራ። ሕጂ ናይ ከምዚ ኮንዲሽን ኣለክን ማለት ጥንሲ ክትሕዛ ኣይትኽእላን ኢኽን ማለት ኣይኮነን። ጥዑይ ቆልዓ ደይ ትወልዳሉ እውን ኣይኮነን። ሓንቲ ነገር ክብላ ደለኒ ግን ከምዚ ዓይነት ኮንዲሽን እንተለክን ቁፅሪ 1 ቅድሚ ጥንሲ ምሓዝክን ናብ ዶክተርክን ኪዳ፣ ከምዚ እየ ድወስድ ዘለኹ፣ ጥንሲ ክሕዝ ይሓስብ ኣለኹ፣ እንታይ ክገብር ኣለኒ ተልክንኦም ናብ ሄፓሪን ቀይራ ክብሉኽን እዮም። ኣብ ድበዝሕ ግዜ ኣብቲ ከብድኽን ኢኽን ትወግኦ። እቲ ናይ ኣብታ ትማሊ ወይ ብቕድሚ ትማሊ ደእተኽዋ ቪድዮ ካብቲ ቆርበትና ስጋብ ናብቲ ቆልዓ ደሎ መዓት ጭዋዳታት እዩ ደሎ። ወላ ሕጂ ከምኡ መርፍእ ተወጋእኽን ነቲ ቆልዓ ኣይተሃስዮን ኢኽን ደለኽን፣ ምክንያቱ እቲ ቆልዓ ብጣዕሚ ርሑቕ እዩ ደሎ ካብዚ ቆርበትና። ሶ ወላ ሓንቲ ሽግር የብሉን። ግን ከምታ ኩሉ ግዜ ድብላ ምስ ዶክተርክን ተዛሪብክን ንዓኽን ደድለክን ቅድሚ ጥንሲ ምሓዝክን ንዓኽን እውን ከምቲ ንኩለን ድብለን እቲ ፕሪኔታል ቫይታሚን ከድለክን እዩ፣ እቲ ፎሊክ ኣሲድ ከድለክን እዩ፣ እቲ B12 ድበሃል ከድለክን እዩ። ምእንታን እቲ ቆልዓን ንስኽን ደድለክን ኣብ ነብስኽን ክጸንሕ፣ እታ ሄፓሪን ከዓ በታ ድብሉኽን ከምታ ኢንስትራክሽን ድሃቡኽን ጌርክን ክትወስዳ ትኽእላ ኢኽን። I hope this helps. ከምቲ ኩሉ ግዜ ድብሎ ኣብቲ ኮመንት ጸሓፋለይ። ቁሩብ ተደንጊየክን ከዓ ኣዘክራኒ፣ ምክንያቱ እቲ ኮመንት በዚሕኒ። ብሩኽ መዓልቲ ኣሕዋተይ፣ ስርሐይ ክኸይድ ሕጂ። ባይ።